ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርጁ። ተራኺ ሃብቶም ሓጎስ። ሻውዓይ ክፋል። ካብ ዝሓለፈ ፍናን ሆላንድ ኣትዩ ንሰናይት ክደልያ ከም ዝጀመረ፣ ናብ መን ክድውል እየ ኢሉ ሓርቢትዎ ከም ዝነበረ፣ ደሓር ግን ናብ መዓስከር ጎረበቱ ዝነበረት ሪም ብፌስቡክ ደልዩ ረኺቡ፣ ሰናይት ካርቱም ከም ዝኸደት ምስ ነገረቶ፣ ድሕሪኡ ፍናን ንሪም ደሃይ ሰናይት ንኸተምጽኣሉ ሓደራ ኢሉ ከም ዝተላበዋ፣ ሪም እውን ጸገም የብሉን፣ ፈቲሸ ደሃይ ከምጽኣልካ እየ ከም ዝበለቶ ሰሚዕና ነይርና። ሰናይት ኣብ ኣፍ ደገ ወጺኣ ምስ ጎረባብቲ ሰልየ ከተዕልል ከም ዝጸንሐቶ፣ ሰልየ ድማ ጽቡቕ ከም ዘይተሰምዖ፣ ደሓር ግን ኮርዩ ከም ዘየዋጽኦ ፈሊጡ ናብ ንቡር ከም ተመልሰ፣ ድሕሪኡ ድማ ሰልየ ንሰናይት ብዓይኒ ፍቕሪ ስለ ዝረኣያ፣ ኮካኮላን ክኔናን ሓዋዊሱ ኣስትዩ ውናኣ ከም ተጥፍእ ምስ ገበራ፣ ብድቁስ ኣብ ልዕሊኣ ከም ዝበዕለገ፣ ሰናይት ግን ሰልየ ኣብ ልዕሊኣ ከም ዝበዕለገ ከም ዘይፈለጠቶ ሰሚዕና ነይርና። ሓበን ድማ ንሰናይት ምስ ሰልየ ቡና እንዳሰተየት ከም ዝደወለላ እሞ፣ ሰናይት ድማ ንሰልየ ኣፍቂዳ ከም ዝተቐበለቶ ሰሚዕና ነይርና። መድሃኔ እውን ንሰናይት ኣብ ካርቱም ደልዩ ምስ ቀበጻ፣ ናብ ኣብ ሸገር ኣብ ዝርከብ መንሱር ዝበሃል ዓርኩ ደዊሉ፣ ናብቲ መሓዛይ ትብሎ ሓበን በዓል እንዳ ሻሂ ከይዱ ደሃይ ክሓተሉ ከም ዝለኣኾ ሰሚዕና ነይርና። እንሆ ድማ ከም ዝስዕብ ነቕርበልኩም። መንሱር ናብ ናይ ሓበን እንዳ ሻሂ ከይዱ ብሓደ ጸግዒ ኮፍ ኢሉ ኮካ ኣዚዙ ንሓበን ንኽላለዮ ጸዊዕዎ ኮፍ ኣቢሉ ንሓበን ከምዚ በሎ፣ ሃይ ሓበን፣ ከመይ ኣለኻ? ሰላም ድዩ ኩሉ? ስራሕ ከመይ ኣሎ? ደሓን ድዩ? ኣታዊ ገለ ይርከቦ ድዩ? በሎ። ሓበን፣ ደሓን እዩ። ኣብኡ ካብ ኮፍስ ይሓይሽ፣ ካብ ሰብና ንሕና ንሓይሽ። እምበር ኣታዊ እኳ የብሉን፣ ካብ ኢድና ናብ ከብድና እዩ። መንሱር ኣብታ ሰዓት መልእኽቱ ብግቡእ ንኸስልጥ ስለ ዝደለየ፣ ከምዛ ለባም ሰብ ለባም ለባም እንዳተጻወተ፣ ደሓን፣ ንሱ ይሰኣን፣ ደሓር ከኣ እዚ ስራሕ ናይ ሸገር ኣብ ገንዘብ ምእካብ ዘይኮነስ፣ ጥዑም እንተበሊዕኻ፣ ጥዑም እንተሰቲኻ፣ ጽቡቕ እውን እንተደቂስካ፣ ካብዚ ዝዓቢ መኽሰብ የለን። ግን ክሓተካ እንዳ ሓበን ሓወይ፣ ሰናይ ትበሃል ቆልዓ ምሳኻ ኣብዚ ትሰርሕ ነይራ ኢሎምና። ሓበን፣ እወ ሓቅኻ፣ ሓያል መዓልቲ ሰሪሓ ነይራ። ትፋለጡ ዲኹም? ኣበይ ትፈልጣ ደኣ? ምስ በሎ መንሱር፣ ኣኳ እየ፣ ጓል ንእሽተይ ሓፍተይ እያ። ምስ በሎ ሓበን ስምብድ ኢሉ፣ ውይ ሓፍተይ፣ ኣንታ ቅድም ኢልካ ደኣ ዘይትመጽእ ዝነበርካ? መንሱር ከም ዝሰንበደ ክመስል፣ እሂ፣ እዛ ጓል ሓፍተይ ደሓን ኣይኮነትን ድያ? ኣበይ ድያ ዘላ ሕጂ? ሓበን ግርህ ኢሉ፣ ደሓን እያ፣ ሕጂ ደኣ ኣብዚ ኣይኮነትን ዘላ። ቅድሚ ቁሩብ ንካርቱም ከይዳ። ካርቱም እያ ዘላ ሕጂ። ቀቅድሚ ምምጻእካ ንክንዳወል ጸኒሕና። ደሓን ኣላ። ክድውለላ ዶ? መንሱር ናይ ሓሶት ምስሊ ሒዙ ስለ ዝቐረቦ ንኸይፍለጥ ኢሉ፣ ኖ፣ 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 ኣይትደውለላ። ባዕለይ ክድውለላ እየ። ቴሌፎና ጥራይ ሃበኒ። ኣበይ ገዛውቲ ድያ ዘላ? ኢሉ ዘላቶ ቦታ ንኽፈልጥ ተሃዊኹ ሓተቶ። ሓበን ኩሉ ኣድረሳ ናታ ዝርዝር ኣቢሉ ሃቦ። ሓው ረኺባ ኢሉ እንዳተሓጎሰ፣ ጅሬፍ ኣብ ሳብሪን ዝበሃል ገዛውቲ እያ ዘላ። ቴሌፎና ኸኣ እዚኣ እያ፣ ብዚኣ ጌርካ ደውለላ ኢሉ ሙሉእ ብሙሉእ ሓበሬታ ሃቦ። መንሱር ዘይሽሙ ዳንኤል ኢሉ እዩ ተላልይዎ ነይሩ። ሕሳብ ናይ ኮኮኣ ከፊሉ፣ ሓበሬታ ናይ ሰናይ ተሰኪሙ፣ በል ኣነ ክገድፈካ፣ ክመጸካ እየ ኢልዎ ብቕልጡፍ ካብቲ ከባቢ ተሰወረ። ሓበን ኣብኣ ከሎ ካልኣይ ግዜ ደዊሉ፣ ሰኒየ ተሓጎሲ፣ ኣኮኺ መጺኡ ኣሎ፣ ኣብዚ ጸኒሑ ምሳይ እንዳበለ ከምዚ ዓቢ ብስራት ዝሓዘላ ሃየ ሃየ በላ። ሰናይት ብዘረባ ናይ ሓበን፣ እንታይ እዩ ዝብለኒ ዘሎ? ኢላ እንዳተገረመት፣ መን ኣኮ እዩ? ኣነ እኮ የብለይን በለቶ። ሓበን፣ ዳንኤል ዝበሃል ሓወደኺ የብልክን? ሕጂ መጺኡኒ ጸኒሑ። ኣነ እኮ ኣየ ንሰናይት ደሃይ እንተለካ ሃበኒ ኢልኒ፣ ኣነ ኸኣ ሂበዮ። ምስ በላ ሰናይት እንዳንጸርጸረት፣ ሓበነይ፣ ተጋጊኻ፣ በጃኻ፣ ብኣይ ይኹን ደሃይ ዝሓተካ ኣይፈልጣን እየ፣ ደሃይ እውን የብለይን በሎም፣ በጃኻ ሓበን ሓወይ፣ ኢላ ለመነቶ። ጠዋሊ፣ ሕራይ ጸገም የለን ሰኒ ሓፍተይ። እንታይ ግን እቲ ጸገም? ምስ መድሃኔ ዲኺ ዘለኺ? ምስ በላ ሰናይት ዓው ኢላ፣ በጃኻ እባ እዚ ሰብ እዚ ኣይትዘክረለይ። ኢሂ ሰኑ፣ ማዕረ ክንዱ እንታይ ድዩ ገይሩኪ? ግን ደሓን እንተጸሊእኽዮ ንግደፎ። እሺ፣ ብዝኾነ ከመይ ኣሎ ህይወት ካርቱም ከ? ሪም ፍናን ሓደራ ስለ ዝበላ ንሰናይት ንምርካብ ስራሕ ኢላ ተታሓዘቶ። ናብ ኩሎም መሓዙታ ኣብ ካርቱም ዝርከቡ በብወገኖም ንኽደልዩ ኢላ ንኹሎም ሓበሬታ ኣመሓላለፈትሎም። ሓደ ካብኦም ስማ ስለ ዘይሓደሶ፣ "እስኪ ስእላ ስደድለይ" በላ ንሪም። ሪም ጠዋልያ ስእላ ናይ ሰናይት ብኢሞ ገራ ሰዲዳትሉ። ኣጋጣሚ እቲ ወዲ ገዛውታ ኮይኑ ጸኒሑ ጠዋሊ ከም ዝፈልጣ ሹር ኮይኑ፣ "ሪም ሓፍተይ፣ ጌጋ ደኣ ይኽልኣለይ እምበር፣ እዛ ጓል ኣብዚ ገዛውትና ኣላ። ብዝያዳ ጽባሕ ኣብቲ ዝረኣኽዋ ካንሸሎ ኸይደ ኣረጋጊጸ ክድውለልኪ እየ" ኢሉ ንሪም ሙሉእ ተስፋ ሃባ። ሪም ለበዋ ፍናን ብምፍጻም ሓጎስ ተሰምዓ። መሬት ወጊሑ ጎበዝ ኣንጊሁ ናብቲ ሰናይት ዝረኣያ ካንሸሎ ብንግህኡ ለማናይ ኪሓረ ካንሸሎ ኳሕኩሐ። ሰልየ ካብ መደቀሲኡ ተሲኡ፣ "እንታይ ዝኾነ እዩ ለይቲ ምድሪ ዝኹሕኩሕ? መን ኢኻ?" እንዳበለ ናብ ካንሸሎ ቀሪቡ ክፍት ኣቢሉ፣ "ሰላም ዲ ሓወይ? ደሓን ዲኻ ንግሆ ምድሪ ማዕጾ እናመትካ ትኹሕኩሕ?" በሎ። "ኖኖ ሓወይ፣ ናይ ደሓን እየ፣ የግዳስ ስምዓኒ። ኣብዚ ካንሸሎ ሰናይ ትበሃል ኣላ መስለኒ። ሓንቲ መሓዛኣ ተሰቒላ ትደልያ ስለ ዘላ፣ ኣነ ኸዓ ክሓተላ ኢለ እየ ንግሆ ምድሪ መጽየ፣ ካብ ድቃስኩም ረቢሸኩም። ሕጂ ግን እንተዘይኣሚንካኒ ከራኽበካ ምስታ መሓዛኣ" በሎ። ሰልየ ክኣምኖ ኣይከኣለን። "ደውለላ ሕራይ" ኢሉ ክሳብ ደውለላ ጠጠው ኢሉ ተጸበዮ። ወዲ ናብ ሪም ቴሌፎን ፈቲሹ ናብ ሪም ደዊሉ፣ "ሄሎ ሪም ሓፍተይ፣ ከመይ ሓዲርኪ? እንክረኸብዮ እስኪ?" ኢሉ ንሰልየ ረከባ። ሪም፣ "ሄሎ ሓወይ ናተይ፣ ኣነ ሪም ይበሃል። ንሰናይ ትፈልጣ እንተኾንካ ፕሊስ በጃኻ ኣራኽበኒ። ኣነ ጎረቤታ ዝነበርኩ ኣብ ሸገር ኣብየ። ሰብኣያ ብጣዕሚ ተሸቒሉ" ምስ በለቶ ሰልየ ሰብኣያ ትብል ቃል ሰሚዑ ከምዚ ዘሕደግዎ ዘለዉ ኮይኑ ተሰሚዕዎ። "ኖ ሓፍተይ፣ ኣብዚ ካንሸሎ ሰናይ ትበሃል የብልናን። ሰናይ ትበሃል ጓል እውን ኣይፈልጥን እየ" ኢሉ ንሪም ኣብ እዝና ዓጽዩ ነቲ ተላኢኹ ዝመጸ ወዲ፣ "ሰናይ ትበሃል የብልናን" እንዳበለ ኣፋንዎ። ንኹሎም መሬት ሰናይት እንተበልካ ሰናይት ትመስክር ኮይና፣ ሰልየ ገዛ ሰናይት ዝብሉ ክመጹ ካብ ዝጅምሩ፣ ጽባሕ ንግሆ እውን ስራሕ ምስ ወፈርኩ ሰሪቖም ክወስድዋ እዮም ኢሉ ናብቶም ዝፈልጦም ደላሎ ናይ ገዛ ደዊሉ፣ ገዛ ድለዩለይ ኢሉ ንብረቱ ኣብ ኣይሱዙ ጽዒኑ ካብ ጅሬፍ ናብ ኣርኳዊት ዝበሃል ገዛውቲ ንሰናይት ሒዝዋ ኸደ። ሰናይት ምስ ሓድሽ ገዛ፣ ሓድሽ መሓዙትን ጎረባብትን ክትላለ ጀመረት። ንሳ ብዘይትፈልጦ መገዲ ምስ ሰልየ ርክብ ዝፈጸመትሉ 3 ወርሕን ፈረቓን ምስ ገበረት፣ ናይ ምልክት ጥንሲ ንዓቐብ እንዳበላ ተምላስ ክገብረላ ጀመረ። ሰናይት ኩሉ ነገር ሕርብት ኢልዋ ትገብሮ ጠፍኣ። ካብቶም ጎረባብቲ ሓንቲ እምንቲ እያ ዝበለታ፣ "ኣቲ ምሕረት ሓፍተይ፣ ከምዚ እምበር ይገብረኒ ኣሎ። ፐሬደይ ካብ ዘይመጸኒ ኸዓ 3 ወርሒ ገይሩ። ካብ ምንታይ እዩ?" በለታ። ምሕረት ንሰልየ፣ "እንታይኪ ድዩ? ሰብኣይኪ ድዩ?" ኢላ ምስ ሓተተታ፣ ሰናይት፣ "ኖ፣ ሓወይ እዩ። ርክብ ፈጺመ ኣይፈልጥን እየ። ርክብ ካብ ዝፍጽም 8 ወርሒ ገይረ ኣለኹ። ፐሬደይ ኣቋሪጸ ኣይፈልጥን እየ። ሕጂ ኣብዘን 3 ወርሒ እዩ ኣቋሪጽኒ ዘሎ" በለታ። ምሕረት፣ "እወይ ሓፍተይ፣ እዚ ጥንሲ እዩ ክኸውን ዝኽእል። ግን ከኣ ርክብ ካብ ዝፍጽም 8 ወርሒ ገይረ ኣለኹ ትብሊ ኣለኺ" በለት ሰናይት 10 ኢዳ ቆራዕራዕ እንዳበለት። "እወይ ኣነ እቲ ጉደይ" ንብዓት ዘረርዘረ እንዳበለት። "ኣቲ ምሕረት ሓፍተይ፣ እዚ ከመይ ኢሉ ይኸውን?" ርእሳ እንዳነቕነቐት፣ "እዚ ብፍጹም ክኸውን ኣይክእልን እዩ" በለታ። ምሕረት ናይ ተስፋ ቃላት እንዳሃበት፣ "ኣጆኺ፣ ደሓን እንታይ ገደሰና ላዕልን ታሕትን እንዳበልና ንጭነቕ። ሕክምና ዘይንኸይድ፣ ኩሉ መርመራ ጌርኪ ነብስኺ ትፈልጢ" ምስ በለታ ሰናይት፣ "ኣቲ ምሕረት ሓፍተይ፣ ሓቅኺ ጽቡቕ ኣለኺ። ኣብዛ ኢደይ ወላ ሓንቲ ገንዘብ የብለይን። ካብዚ ገዛ ክወጽእ ኸኣ ሰሊ ሓወይ ደስ ኣይብሎን እዩ። ካልኣይ ከዕልለኪ ምሕረት ሓፍተይ፣ ኣነ ብዙሕ ጸገም እዩ ዘለኒ። ሰልየ ከምዛ ከማኺ ዝፈልጦ እምበር ሓወይ ኣይኮነን። ግን ናይ መንፈስ ሓወይ እዩ። ማንም ሰብ ክገብረልካ ዘይክእል ነገር ገይርለይ እዩ። ስለዚ እየ ሓወይ እዩ ኢለኪ" ምስ በለታ ምሕረት ብጣዕሚ ሰንቢዳ፣ "ምስ ሰልየ ናይ ስጋ ይኹን ናይ ደም ወላ ሓንቲ ዝምድና ዝበሃል የብልኩምን?" ኢላ ሓተተታ። ሰናይት ርእሳ እንዳነቕነቐት፣ "እወ የብልናን ምሕረት ሓፍተይ" ምስ በለታ፣ ምሕረት ንበይና ጓል ኣንስተይቲ ከምኣ ብምዃና እሞ ኸኣ ምስ ዘይትፈልጦ ብስጋ ይኹን ብኻልእ ዝምድና ዝበሃል ዘይብላ ኣብ ሓንቲ ገዛ ኣብ ሓንቲ ዓራት ብምእምነት ክትነብር ሓውን ሓሰርን ብሓደ ክሓድሩ ከም ዘይክእሉ እንዳፈለጠት ማዕረ ክንደይ ሽግር ከም ዘለዋ ከተሓሳስባ ጀሚሩ። ገለስ ኣለዋ ምስ ወዲ ተሰኪፋ ትሓብአለይ ከይትህሉ ጽቡቕ ገይረ ክሓታ ኣለኒ። ጽቡቕ ገይረ ክትሓታ ከም ዘለዋ ምስ ነብሳ ተዘራሪባ ወደአት። ሰናይት ሃንደበት ስቕታ ናይ ምሕረት ኣገሪምዋ፣ "ኢዳ ስን ኢልኪ ምሕረት ሓፍተይ፣ ደሓን ኣይኮንክን ዲኺ?" ኢላ ሓተተታ። ምሕረት ካብ ኣትያቶ ዝጸንሐት ሓሳብ ወጺኣ፣ "ደሓን እየ ሰኑ ሓፍተይ፣ ኣነ ጓል ከማይ ስለ ዝኾንኪ ክተሓባበረኪ እየ፣ ግን ኩሉ ዝኾንክዮ ዝነበርክዮን ሓቂ ምስ ተልዕልኒ ጥራይ እዩ። ሰሊ ዓርክኺ ኣይኮነን?" ኢላ ምስ ሓተተታ ሰናይት፣ "ብፍጹም ኣይሓብአልክን እዩ ምሕረት ሓፍተይ፣ ሰልየ ከምዛ ዝበልኩኺ እዩ" ኢላ እቲ ኩሉ ዘጋጠማን ዝሓለፈቶ ከይሓብአት ዝርዝር ኣቢላ ምስ ነገረታ፣ ምሕረት ብድንጋጸ ጓል ምዃና እታ ሰናይት ዘሕለፈቶ ኣብ ነብሳ ኣእትያ ተፈተነቶ። ኩሉ ኣካላታ እውን ፈጥፈጥ ክብላ ጀመረ። ንሰናይት ምሉእ ብምሉእ ክትሕግዛ ምዃና ቃል ኣተወትላ። "ኣጆኺ ሰኒ ሓፍተይ፣ ኣነ ኩሉ ዓቕመይ ዘፍቅዶ ክሕግዘኪ እየ። ሕጂ ንዕና ሕክምና፣ ሰልየ ከይመጽእ ከሎ ቸክ መርመራ ክትገብሪ። ብዛዕባ ገንዘብ ኣይትጨነቒ፣ ኣለኒ ንዓይ" ኢላ ዕባይ ክምለስ እሞ ንዑናይ ተበገሲ ሒዛታ ናብ ሕክምና ከደት። መንሱር ናብ መድሃኔ ደዊሉ፣ "ዓርከኒ፣ ዝለኣኽካለይ መልእኽቲ ኩሉ ሰሊጡ ኣሎ። እታ ጓል ኣብ ጅረፍ ሳብሪና ከባቢ እያ ትነብር። ቴሌፎና ኸኣ እዚኣ እያ" ኢሉ ሓድሽ ቴሌፎን ሃቦ። መድሃኔ ቃል ዘሕለፈሉ ክገብረሉ ስለ ዝነበሮ፣ "ጠዋሊ መንሱር ሓወይ፣ ቴንኪው ዝዓርከይ መዓረይ። ሓደ ዓርከይ ኣሎ ክድውለልካ እዩ፣ 45,000 ተቐበሎ" ኢሉ ቴሌፎን ኣብ እዝኑ ዓጽዩ፣ ካብተን ሒዝወን ዝሓድር ኣዋልድ ሓንቲ ትዕግስቲ ትበሃል ጸዊዑ፣ "ስምዕኒ ቲቲ፣ ናብ ሓንቲ ቆልዓ ክድውል እየ። ሕጂ እንታይ ትብልያ መስለኪ? ኣነ ሓውላ እየ ዝሰርሕ። ካብ ፍናን መልእኽቲ ኣለኪ። ኣበይ ኢኺ ዘለኺ ኢልኪ ዘላቶ ቦታን ገዛውትን ክትፈልጢ ኢኺ" ምስ በላ፣ "ጠዋሊ፣ ማ ምሽክላ፣ ደውለላ እሞ ሃበኒ" በለቶ። መድሃኔ መንሱር ዝሃቦ ቴሌፎን ደዊሉ ሃባ። ሃሪማ ክትውድእ ምስ ደለየት ምሕረት እያ ተቐቢላታ። ሰናይት መርመራ ክትገብር ናብ ውሽጢ ክላስ እያ ኣትያ ነይራ። ምሕረት "ሄሎ" በለታ። "ሄሎ፣ ሰናይት ዲኺ?" በለታ ቅድሚ ዝኾነ ሰላምታ። ምሕረት "እወ ሓፍተየ፣ መን ኢኺ?" በለታ። ቲቲ "ኣይትፈልጥንን ኢኺ፣ ኣነ ስርሐይ ተሓዊሉ፣ መልእኽቲ ኣለኒ። ኣበይ ዲኽን ዘለኽን?" በለታ ምሕረት ግርህ ኢላ። "ንሕና ደኣ ኣብዚ ኣርካዊት ኣለና" በለታ። "ጽቡቕ እሞ፣ ኣነ ኣብ ከባቢኽን እንድየ ዘለኹ። ሰኑ ኸ ደሓን ድያ? ከተራኽብኒ ትኽእሊ ዲኺ?" በለታ። "ላላ፣ ሰኑ ካባይ ርሕቕ ኢላ እያ ዘላ። በቃ ሕራይ በሊ፣ ድሕሪ 2 ሰዓት ክድውለልኪ እየ" ኢላ ቴሌፎን ዓጸወታ። መድሃኔ ብታሕጓስ ካብ ኮፍ ኢልዎ ዝነበረ ትስ ኢሉ፣ "ችርስ ቲቲ ዓይነይ፣ ብጣዕሚ የሐጒስክኒ" ኢሉ ሓቒፉ ኣብ ከንፈራ ብዘይ ፍቓዳ ንኽስ ኣቢሉ ሰዓማ። "ያላ ያላ በሊ" ኢሉ ሒዝዋ መኪና ጸዊዑ ኣብ ኣርካዊት ደበኽ በለ። ኣብ ሓደ እንዳ ሻሂ የእትዩ ንቲቲ ምሳሕ እንዳምስሓ እተን 2 ሰዓታት በየን እየን ዝኣኽላለይ ኢሉ ክጽበ ተረበጸ። ዶክተር ንሰናይት መርሜራ ገይሩ ምስ ወደአ፣ "ሰብኣይ ኣለኪ ድዩ?" ኢላ ሓተታ። ሰናይት "ኖ፣ የብለይን" ምስ በለቶ፣ ዶክተር ስምብድ ኢሉ፣ "እዋእ፣ ዓርክኺ ኣለኪ ዶ?" ደጊማ ሓተታ። ሰናይት እውን "ንምንታይ ክንድዚ ሕቶ?" ኢላ ፍርሒ እንዳተሰምዓ ርእሳ እንዳነቕነቐት፣ "ኖ፣ የብለይን። እንታይ ኣሎ ድዩ ሓድሽ ነገር ዶክተረይ?" በለቶ። ዶክተር፣ "እሞ ሰናይት፣ ናይ 3 ወርሕን 2 ሰሙንን ጥንሲ ኣለኪ" ምስ በላ፣ ሰናይት ብስንባደ ልባ ሰማይ ዓሪጋ ተመልሰት። ዓው ኢላ ድማ፣ "እውይ ኖኖ ዶክተር፣ ከመይ ኢሉ ይኸውን? ኣይከውንን እዩ" ኣብ ቅድሚኡ ዝርንዛሕ ምስ ነብዐት፣ ዶክተር ናብ ሒዛታ ዝመጸት መሓዝኣ ምሕረት ሕልፍ ኢሉ፣ "ንዒ እስከ ሓንሳብ ሓፍተይ" ኢሉ ጸውዓ። "እዛ ጓል ናይ ብሓቃ ድያ ዝበለትኒ? ሰብኣይ ወይ ዓርኪ የብላን ድዩ?" በላ። ምሕረት ትቕብል ኣቢላ፣ "እወ ዶክተረ፣ ሓቃ እያ፣ ብዙሕ ጸገማት እዩ ዘለዋ" ኢላ ኩሉ ነገረቶ። ዶክተር፣ "እንታይ እዩ ጸገማ?" ኢሉ ምስ ሓተተታ፣ ሻሙናይ ክፋል ይቕጽል። ዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።